ተስፋ ኣምላኽ ዝብል እየ ክምህር፣ እግዚኣብሔር ይመስገን። ምኽንያቱ ኣብ እዝራ 12 እንድሕር ኣንቢብኩሞ ካብኡ ተበጊሰ ቃል ኣምላኽ ከንብብ እየ። ሃሌሉያ። እስኪ ፓስተር ክተንብበልና ኢኻ። እዝራ ምዕራፍ 10 ቁጽሪ 2። እወ፣ መበገሲና ቃል እያ። ከምዚ ይብል፣ ካብ ደቂ ኤላም ሸካንያ ወዲ የሒኤል ንእዝራ ከምዚ ኢሉ መለሰሉ፣ ንሕና ካብቶም ህዝብታት እታ ሃገር ጓኖት ኣንስቲ ብምእታውና ንኣምላኽ በደልና። ሕጂ ኸኣ በዚ ነገር እዚ ንእስራኤል ገና ተስፋ ኣሎ። እግዚኣብሔር ኣምላኽ ተመስገን ይኹን። እንታይ እዩ? ገና ተስፋ ኣሎ። ንኣምላኽ በዲልና ኢና፣ ሕጂ ኸኣ በዚ ይብል ኣሎ፣ ግን ተስፋ ኣሎ። እግዚኣብሔር ኣምላኽ ተመስገን ይኹን። ኣብ ቃል ኣምላኽ ሲ እግዚኣብሔር ብዙሕ ተስፋታት ሂብና ኣሎ። እግዚኣብሔር ይመስገን። ሕጂ እውን ቃሉ እንታይ? ሕጂ እውን ተስፋ ኣሎ። እግዚኣብሔር ይመስገን። ሃሌሉያ። ምኽንያቱ ኣብ ገላትያን 4:28 እንድሕር ርኢኹሞ፣ ንሕና ኣሕዋተይ ከም ይስሐቅ ደቂ ተስፋ ኢና። እግዚኣብሔር ይመስገን። ስለዚ ንሕናሲ ደቂ ተስፋ ኢና። ኣምላኽ ብዙሕ ብዙሕ ኣብ ቃል እግዚኣብሔር ብዙሕ ተስፋታት ሂብና ኣሎ። ስለዚ ኣሕዋተይ እንታይ ይኹን? ደቂ ተስፋ ኢና። እግዚኣብሔር ይመስገን። ኣምላኽሲ በዚ ንሪኦ ኩነታት ክንናወፅ፣ በዚ ንሰምዖ ኩነታት ክንናወፅ ዘይኮነሲ ኣብቲ ተስፋ ኣምላኽ ደው ክንብል ኢና። እቲ ዓቢ ነገርሲ ተስፋ እዩ። ሰብ ተስፋ እንተዘይብሉ ከማንሲ ኣብዚ ዓለም ክነብርሲ ከቢድ እዩ። ብሓቂ ሰብ ሰሪሐ ክሓልፈለይ እዩ፣ ደቀይ ከዕቢ እየ፣ ከምዚ ክገብር እየ፣ ብተስፋ እዩ ዝመላለስ። ንሕና ግዳ ክንደየናይ ተስፋ ናይ ኣምላኽ ዘለና ሰባት። እቲ ኣብ ዓለም ዘሎ ከማን ተስፋ ኣለዎ። ሰብ ድሕር ተስፋ ቀቢፁ እንታይ እዩ ዝኸውን? ስጉምቲ እዩ ዝገብር። እንታይ እዩ? ነብሱ ከጥፍእ እዩ ዝደሊ። ድሕር ተስፍኡ ተወዲኣ፣ እታ ነገር ተወዲኣ ማለት እዩ። ካብ ኣኔው ክሰርሕ ኣይደሊን፣ ሓደ ነገር ክገብር ኣይደሊን። በቃ ሓፃር ስጉምቲ ክወስድ እዩ ዝደሊ። ስለዚ እንታይ ክብል ደሊ? እግዚኣብሔር ይመስገን፣ ንሕና ግን ከም ደቂ ጎይታ፣ ደቂ ተስፋ ስለ ዝኾንና እግዚኣብሔር ይመስገን፣ ተስፋ ኣምላኽ ኣለና። እግዚኣብሔር ይመስገን። ስለዚ ብዙሕ ነገር ንሰምዕ ኣለና። ኣብ ዜና ብዝሰማዕናዮ እዚ ኩሉ ግዜ በብሰና ዘዝኸፍአ ኢኻ። በቃ ከምዚ ኮይኑ ሕጂ ኸዓ እንዳጠንከረ እንዳጠንከረ ኸይድ ኣሎ። ኣቶም ኣሕዋተይ፣ ንሕና ኸ ከም ደቂ ኣመንቲ እዚ ከምኡ ዲና ክንከውን? ምስቶም ዝጭነቑ፣ ምስቶም ዝፈርሁ፣ ምስቶም ላዕልን ታሕትን ዝብሉ ሲ ከምኡ ዲና ክንከውን? ቃል ኣምላኽ ግን ኣነፂሩ ነጊርና ኣሎ። እግዚኣብሔር ይመስገን። ምኽንያቱ ጎይታ ሲ ኣይገድፈኩም እየ፣ ኣይጥንጥነኩም እየ፣ ዕሽሽ ከቶ ኣይብለኩም እየ ኢሉ ቃል እግዚኣብሔር። ኣብ ኢሳያስ 41 ክንሪኦ ንኽእል ኢና። እግዚኣብሔር ይመስገን። ዋላ ብማይ እንተሓለፍና፣ ብሓዊ እንተሓለፍና፣ ብተፈላለየ ነገር እንተሓለፍና እኳ እግዚኣብሔር ምሳና እዩ ኣሕዋተይ። ብሓቂ እግዚኣብሔር ንቃሉ ዝበሎ ሲ ይገብሮ እዩ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። እግዚኣብሔር ይመስገን። ስለዚ እግዚኣብሔር ዝበሎ ዶ ኣይገብሮን ኣሕዋተይ? ይገብሮ እምበር፣ ይገብሮ። እግዚኣብሔር ይመስገን። ስለዚ ንሕና ኣብቲ እምነት፣ ኣብቲ ተስፋ ሲ ደው ክንብል ኣለና። እግዚኣብሔር ይመስገን። ስለዚ ስለ ፅባሕ ቃል ኣምላኽ ሲ ብዙሕ ተስፋ፣ ስለ ፅባሕ ኣይትጨነቑ ይብለኩም። ስለ ፅባሕ ኣይትሕሰቡ። ሰብ እንታይ ኢና ክንበልዕ? ሕጂ ከዓ ርእይዎ ከዓ ምዕፃው ተጀሚሩ ከዓ ሰብ ከዓ ሽቓቕን ኣስቤዛን ክገብር ከዓ በዮ። ምጥንቃቕ ፅቡቅ እዩ፣ ምግዛእ እውን ፅቡቅ እዩ። ግን ኣሕዋተይ ክንጭነቕን ክንሓስብን ክንፈርህን እዚ ፍቓድ ኣምላኽ ኣይኮነን። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣምላኽ ሲ፣ ተስፋ ኣምላኽ ሲ ሓጎስ እዩ። ተስፋ ኣምላኽ ሰላም እዩ ኣሕዋተይ። ስለዚ ኣብቲ ተስፋ ሲ ደው ክንብል እግዚኣብሔር ይደልየና ማለት እዩ። እግዚኣብሔር ይመስገን። ስለዚ ብንሪኦ ብንሰምዖ ብኩነታት ሲ ክንናወፅ የብልናን ኣሕዋተይ። ንሕና ኣሕዋተይ ካብ እግዚኣብሔር ዘይፈቐዶ ሲ ኣብ ህይወትና ኣይኮንን። ሓንቲ እዛ ጨጉርና ከማን ክትወድቕ ሲ ኣይትኽእልን እያ። እግዚኣብሔር ዘይሓሰቦ ኣሕዋተይ ክሳብ ዘለና እግዚኣብሔር ምሳና እዩ። ጉያና እንተወዲእና፣ ጉዕዞና እንተወዲእና ከዓ ናብ ጎይታ ክንከይድ ኢና። ጳውሎስ ደስ ብለካ፣ እንተለኹ ንጎይታ፣ እንተኸድኩ ድማ ምስ ጎይታ። እዚ መንፈስ እዚ ሃለወና ኣሕዋተይ። እዚ መንፈስ እዚ ሃለወና። እግዚኣብሔር ይመስገን። ምሕላፍና ዘይሓልፍ ሰብ የለን። ክንሓልፍ ኢና። ኣተሓላልፋና ግን ፍቓድ እግዚኣብሔር ፈጺምና ኢና ንሓልፍ። እግዚኣብሔር ይመስገን። ስለዚ እንታይ ክብለኩም፣ ኣጆና፣ ነንሕድሕድና ኣጆና ተባሂልና ንጸናናዕ፣ ንባረታዕ። ሎሚ ብዝደወልካ ሰብ እንታይ ዜና ዝህበካ? በቃ ተስፋ ዘቑርጽ ዜናታት ኢኻ ትሰምዕ። ቴሌቪዥን ተኸፈትካ ከምኡ፣ ኩሉ ነገር ተገበርካ ተስፋ ዝቆርጽ። ንሕና ግን ኣሕዋተይ እግዚኣብሔር ምሳና እዩ። እግዚኣብሔር ምሳና ተሎ ድማ ዝቃወመና የለን። ስለዚ ኣብ ተስፋና ደው ንበል። ስለዚ እግዚኣብሔር እንታይ ኢሉ ኣብ ካልኣይ ጴጥሮስ 3:9 እግዚኣብሔር ንተስፋ ኣምላኽ ተጸበዩ ይብለና። እግዚኣብሔር ንተስፋ ኣይድንጉይን እዩ። ከምቶም ንገሊኦም ዝመስሎም ተስፍኡ ኣይድንጉይን እዩ። እግዚኣብሔር እቲ ዝበለና ተስፋ ሲ ኣይድንጉይን እዩ። እግዚኣብሔር ክገብሮ እዩ ኣሕዋተይ። ንምንታይ ድዩ ጎይታ የሱስ ክርስቶስ ንደቂ መዛሙርቱ ኣብ ዮሃንስ 14 እንታይ እዩ? "ልብኹም ኣይሸበር፣ እንታይ ደኣ ብኣምላኽ እመኑ" ዝብሎም። እግዚኣብሔር ይመስገን። ስለዚ ሰላምና ክሕለው፣ ልብና ክርበሽ ከም ዘይብሎ ቃል ኣምላኽ ይነግረና። ጎይታ የሱስ ክርስቶስ እዩ፣ "ልብኹም ኣይሸበር፣ ብኣምላኽ እመኑ። ኣብ ቤት ኣቦይ ድማ እንታይ ኣሎ? ብዙሕ መሓደር ኣሎ። ከይደ ድማ ስፍራ ከዳልወልኩም እያ።" ኣቱም ኣሕዋት፣ ዝሓለፈ ፓስተር ብል ነይሩ፣ ሰማያዊ ዜግነት እዩ ዘለና። ንሕና ሲ ካብዚኣ እንተሓለፍና ሲ ሰማያዊ ኣለና። እግዚኣብሔር በዚ ክንጸናናዕ፣ በዚ ክንብርትዕ ኣለና ኣሕዋተይ። ንሕና እኮ ኣብዚ እውን ነበርቲ እውን ኣይኮናን። እቲ ሕጂ ንሰብ ኣብ በርቲዑ ኣጨኒቕዎ ዘሎ ኮሮና እዩ። ኣባና ዘሎ ግን ካብ ኮሮና ዝበልጽ ሓይሊ ኣምላኽ ኣሎ። እግዚኣብሔር ይመስገን። ጎይታስ ንኹሉ እኳ እዩ ስዒሩ። ንጎይታ ዘይንብርክኽ ሓይሊ እኮ የለን። ንጎይታ እኮ ዘይንቅጥቀጥ ሓይሊ የለን። ንጎይታ እኮ ዘይሰግድ ሓይሊ የለን። ጎይታ ሲ ልዕሊ ኩሉ ልዕል ዝበለ ሽም ዘለዎ እዩ። ኮሮና ጸውዑ ዋላ ገለ ጸውዑ ንሽም የሱስ ይንቅጥቀጥን ይሰግድን እዩ። እግዚኣብሔር ይመስገን። ሰይጣንን ኣጋንንት እኳ እናቃባጠሩ ንጎይታ እንታይ ይገብርዎ? ይግዝእዎን ይሰግዱሉን እዮም። ስለዚ ኣሕዋተይ፣ ኣባና ዘሎ ሽም ክርስቶስ እዩ። እቲ ኣባኻትኩም ዘሎ ሲ ካብቲ ኣብ ዓለም ዘሎ እንታይ ይኸውን ኢልዎ? ይበልጽ ኢሉ። እግዚኣብሔር ይመስገን። ስለዚ ኣባና ዘሎ ጎይታ ዓብዪ ኣምላኽ እዩ ኣሕዋተይ። ስለዚ በዚ ነገራት ክንናወጽ ሲ ፍቓድ እግዚኣብሔር ኣይኮነን። ምጥንቃቕ ጽቡቕ እዩ፣ እግዚኣብሔር ይመስገን። ግን በዚ ነገር ክንርበሽ የብልናን። ብቓሉ ተስፋ ክንገብር ኣለና። ቃል ኣምላኽ ኣብ ቃሉ ሲ ኣብ መዝሙር ዳዊት 135 ድሕሪ ኢልኩ ርኢኹሞ ሲ ብቓሉ ተስፋ ግበሩ እዩ ዝብለና። ተስፋ ኣምላኽ ድማ እንታይ እዩ? ኣብኡ ሲ እወን ኣሜንን እዩ። እግዚኣብሔር ይመስገን። ተስፋ ኣምላኽ ሲ ኣብኡ ሲ እንታይ እዩ? እወን ኣሜንን እዩ። እግዚኣብሔር ይመስገን። ስለዚ ተስፋ ኣምላኽ ድማ ኣይተሕፍርን እዩ ኣሕዋተይ። ኣብ ሮሜ 5:5 ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ። ተስፋ ኣምላኽ ሲ ኣይተሕፍርን እያ። ሰብ ከሕፍረካ ክእል እዩ፣ ሰብ ከብለካ ክእል እዩ። ተስፋ ኣምላኽ ግን ኣይተሕፍርን እያ። ምኽንያቱ ቃሉ እዩ፣ ኣይሕፍረካን እዩ። ቃሉ ተዛሪቡ እዩ። እግዚኣብሔር በለ ኮነ፣ እግዚኣብሔር ኣዘዘ ድማ እንታይ ኮነ? ቆመ እዩ ዝብለና። እግዚኣብሔር ይመስገን። ስለዚ ተስፋ ኣምላኽ ኣይተሕፍርን እያ ኣሕዋተይ። ኣይንሓፍርን ኢና፣ ኣይንሓፍርን ኢና። እግዚኣብሔር ይመስገን። ስለዚ እግዚኣብሔር እዩ። ስለዚ ሓቀኛ ኣምላኽ እዩ። እግዚኣብሔር ይመስገን። ስለዚ ኣብ ሮሜ 8:23 እንታይ ዝብል? ብትዕግስቲ ሓቀኛ ተስፋ ኣምላኽ ዘለዎ ሰብ ንኣምላኽ ብትዕግስቲ ይጽበዮ። ምኽንያቱ ተስፋ ብዘይ ትዕግስቲ በይና ስለ ዘይትኸይድ፣ ነቲ ዘይረኣናዮ ተስፋ እንገብሮ ግን ብትዕግስቲ ንጽበ ኣለና። ትዕግስቲ እናገበርና ኣሕዋተይ፣ ትዕግስቲ እናገበርና እቲ ተስፋ ኣምላኽ ክንጽበዮ ቃል ኣምላኽ ይነግረና። ስለዚ እግዚኣብሔር ይመስገን፣ ትዕግስቲ ድማ ኣድላዪ ምዃኑ ቃል ኣምላኽ ይነግረና ኣሎ ማለት እዩ። ስለዚ ተስፋና ኣብቲ መጸበይና ቦታ ንሃሉ ኣሕዋተይ፣ ኣብ ቦታና ንሃሉ፣ ኣብ መሐለዊና ንሃሉ፣ ኣብ ቤት ጸሎት ንሃሉ፣ ኣብ ቤት ኣምላኽ ንሃሉ ኣሕዋተይ። ሎሚ ሰብ ብኹሉ ተኸፋፊሉ፣ ገሊኡ ኣብ ፖለቲካ ኣትዩ፣ ገሊኡ ኣብ ገለ ኣትዩ፣ ገሊኡ ኣብ ገለ ኣትዩ። ስለዚ ንሕና ግን ቦታና ኣብታ ናይ ቤት ኣምላኽ ምስ ጎይታ ገጽ ኣምላኽ ንደልየሉ ኢና። ስለዚ ነገራት እንተተናወጸ ንሕና ግን ቦታና ኣይንግደፍ። ኣብቲ መሐለዊና ደው ንበል፣ ኣብቲ ናይ ጸሎት ቦታ ደው ንበል፣ ኣብቲ ቃል ኣምላኽ ዘለዎ ቦታ ደው ንበል። ሎሚ ሰብ ካብዝን ካብዝን ዝብለሉ ግዜ እዩ። ብነገር ብንፋስ ዝናወጸሉ ግዜ እዩ ዘለና። ስለዚ ንሕና ከይተናወጽና ኣብ ቦታና ኣብ መሐለዊና እንታይ ንኹን? ደው ንበል ኣሕዋተይ። ብዘየገድስ ካብዚ ዝኸፍእ ከማን ክመጽእ ይኽእል እዩ። ግን ንሕና ኣብ መሐለዊ ቦታና፣ ኣብታ ናይ ጸሎት ቦታና፣ ኣብታ ነቓዕ ቦታና ንሕና እግዚኣብሔር ኣምላኽ እቲ ተስፋ ዝሃበና እግዚኣብሔር ሒዝና ደው ኢልና ንዕኡ ጨቢጥና ደው ክንብል ቃል ኣምላኽ ይደልየና። ስለዚ እግዚኣብሔር ይመስገን፣ ንሕና ሰላም ድሕር ዘይብልናስ ከመይ ጌርና ኢና ንኻልኦት ሰላም ክንብሎም ንኽእል? ንሕና ድሕር ተናዊጽና ሲ ከመይ ጌርና ኢና ንኻልኦት ሲ ብቓል ኣምላኽ ክንዛረቦም? ንሕና ደው ክንብል ኣለና። እግዚኣብሔር ይመስገን። እግዚኣብሔር ኣምላኽ ተመስገን። ስለዚ ሲ እንታይ ክብል ደልየ ኣሕዋተይ? እግዚኣብሔር ተስፋ ዝሃበና ንሕና ሰላምና ንኻልኦት ሰላም ዝተርፍ እዩ። ካባና ሓሊፉ ናብ ካልእ ዝኸይድ እዩ። እግዚኣብሔር ይመስገን። ስለዚ እዚ ዘለና ንኻልኦት ክንህብ ሰላም ሙሉእ ናይ ክርስቶስ እንተለና እዩ። ኣነ ድሕር ተናዊፀ ሲ ከመይ ገይረ ንኻልእ ሰላም ክህብ? ኣብኡ ኸይደ ድማ ክርብሾም እየ፣ ኣብኡ ኸይደ ድማ ከናውፆም እየ፣ ኣብኡ ኸይደ ድማ ዕግርግርን ካልእን ክገብር እየ። ግን ናይ ጎይታ ሰላም፣ ናይ ጎይታ ፍቕሪ፣ ናይ ጎይታ እንተለኒ ግን ንኻልኦት እንታይ እዩ? ንዓይ ኮይነ ሲ ንኻልኦት ይኸውን ማለት እዩ። እግዚኣብሔር ይመስገን። ስለዚ ኣብ ብጣዕሚ ደስ ትብለኒ ኣብ ቃል ኣምላኽ ቀዳማይ ጢሞቴዎስ 4 ከተንብበለይ ኢኻ ፓስተር። ቀዳማይ ጢሞቴዎስ 4:15 ክሳብ 16። 15ን 16ን። ጳውሎስ ንጢሞቴዎስ ዝበሎ እዩ፣ ዓቢ ምኽሪ ዝሃቦ እዩ። ብስም የሱስ ከንብቦ ከምዚ ይብል፣ እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ትምህርትኻን ተጠንቀቕ፣ በዚ ነገር እዚ ጽናዕ። እንተ ገበርካስ ንርእስኻን ነቶም ዝሰምዑኻን ክተድሕን ኢኻ። ኣሜን። ኣሕዋተይ፣ እግዚኣብሔር ይመስገን። ንሕና ደው እንተኢልና ኢና ንኻልኦት ክነድሕን ንኽእል ኣሕዋተይ። ንሕና እንተጸኒዕና ኢና ንኻልኦት፣ ነቶም ዝሰምዑና ንፈውሲ ንበረኸት ንኸውን። ስለዚ ኣሕዋተይ ክንጸንዕ ኣለና፣ ደው ክንብል ኣለና። እግዚኣብሔር ይመስገን። ደው እንተዘይበልና ንርእስና እውን ክንከውን ኣይክእልን ኢና፣ ንኻልኦት እውን ክንከውን ኣይክእልን። ስለዚ ርእስና ንወፊ ኣሕዋተይ። ሙሉእ ብሙሉእ ሳብሚት ንበር ናብ ኣምላኽ። ሙሉእ ሙሉእ ኣብኡ ንወከል። ሙሉእ ሙሉእ ኣብኡ ንመርኮስ። ሙሉእ ሙሉእ ትጽቢትና ኣብኡ ይኹን። እግዚኣብሔር ይመስገን። ሽዑ ንሕና ኮይንና ድማ ንኻልኦት ክንኮን ኢና። ብዙሕ ሰብ ብፍርሂ ትጨነቐሉ ግዜ እዩ ዘለና። ብፍርሂ ዝሞተሉ ግዜ ኢና ዘለና። ሰባት ቋንቋኦም ካልእ እዩ ዘሎ፣ ናትና ቋንቋ ድማ ካልእ ኮይኑ ንኻልኦት ንምድሓን ክንኮን ኣለና ኣሕዋተይ። ስለዚ እዚ ሕጂ ወንጌል ዘድልየና ኣሕዋተይ። ኣብዚ ሕጂ ናይ ወንጌል ግዜ ኣሕዋተይ። እቲ ስራሕ ብዙሕ እዩ፣ ዓየይቲ ግን ሒደት እዩ ኣሕዋተይ። እዚ ግዜ እዚ ካብቲ ቀደም ኣብሊጽና ንሰርሓሉ ግዜ እዩ ሕጂ። ሰብ ኣብ ጭንቀትን ኣብ ፍርህን ስለ ዘሎ፣ መን እዩ ነቲ ሰናይ ዘርእየና? መን እዩ ናብቲ ሓቂ ዘምጻና ዝብሉ ብዙሓት ስለ ዘለዉ፣ ኣሕዋተይ፣ መድሃኒት ምሳና ኣሎ፣ ፈውሲ ምሳና ኣሎ፣ ክርስቶስ ምሳና ኣሎ፣ ሰላም ምሳና ኣሎ። ስለዚ እዚ ንኻልኦት ክነካፍል ርእስና ንወፊ ኣሕዋተይ። ርእስና ነወፊ። እግዚኣብሔር ንበረኸት ክንከውን ኢና። እግዚኣብሔር ጸዊዕና ኣሕዋተይ። ስለዚ እግዚኣብሔር ከኣ በይንና ኪድ ውጻያ ኣይብለናን እዩ። ድሕሪ ሪኢኹሞ ኣብ ማቴዎስ፣ ኣብ ማርቆስ እንታይ ኢልዋ? ኪዱ ንብዘላ ፍጥረት ብስም ኣብን ወልድን መንፈስ ቅዱስን እናጥመኩም እንታይ ግበርዎም? ደቂ መዛሙርተይ ግበርዎም ምስ በለሲ፣ ኣነ ኸኣ ክሳብ መወዳእታ ዓለም እንታይ እየ? ምሳኹም እየ። ኣቱም ኣሕዋተይ፣ ካብዚ ዝጥዕም ተስፋ ኣሎ ድዩ? ክሳብ መወዳእታ እኮ ምሳና ኣሎ። ክንሰርሕ ከለና ክሳብ መወዳእታ፣ ክሳብ ዝወስደና፣ ክሳብ ንንጠቕ፣ ስጋብ ናብቲ ቦታና ንኸይድሲ ክሳብ መወዳእታ ምሳና እዩ። ስለዚ እግዚኣብሔር ይመስገን፣ እዚ ሰዓት እዚ ክንሰርሓሉ ዝግብኣና እዩ። እዚ ተስፋ እዚ ሂብና ኣሎ። ስለዚ እግዚኣብሔር ይመስገን፣ ኣማኑኤል ማለት ኣምላኽ ምሳና እዩ ኣሕዋተይ። ኣምላኽ ምሳና እዩ፣ እግዚኣብሔር ይመስገን። ስለዚ እቶም ኣሕዋተይ፣ እዚ ነገር እዚ ክወግሕ እዩ። ጸልሚቱ ኣይተርፍን እዩ። ብርሃን ክመጽእ እዩ። ግን እቲ ክንገብሮ ዝግብኣና ንሕና ክንገብር ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣምላኽሲ ተስፋና እዩ። ብእግዚኣብሔር ተስፋ በርትዕ፣ ልብኻ ቀጥ ይበል፣ ኣጆኻ እወ ብእግዚኣብሔር ተስፋ ግበር። ቀጥ ክንብል ኣለና። ቀጥ ብተስፋ እግዚኣብሔር ቀጥ ክንብል ኣለና። እግዚኣብሔር ይመስገን። እስኪ ዘፍጥረት 21 ክንሪኣ ኢና። ዘፍጥረት 21 ፓስተር፣ ካብ 14 ክሳብ 21። 21። ካብ 14 ክሳብ 21። 21። ካብ 14 ክሳብ 21። ሓደ ብስም ጎይታ ከንብቦ እየ። ንጽባሒቱ ኸኣ ኣብርሃም ኣንጊሁ ተንሲኡ እንጌራን ሓድሪ ማይን ወሲዱ ንኣጋር ሃባ። ኣብ መንኵባ ድማ ኣሰከማ። እቲ ቈልዓ እውን ሂቡ ሰደዳ። ንሳ ኸኣ ከይዳ ኣብ በረኻ ብኤርሸባዕ ኮብለል ትብል ነበረት። እቲ ማይ ካብ ሓርቢ ምስ ተወድአ ኸኣ፣ ነቲ ቈልዓ ኣብ ትሕቲ ሓንቲ ኦም ይውደቕ ሓደገቶ። ሞት እዛ ምውርዋር ቀስቲ ዝኣክል ርሒቓ ኣብ መንጽሩ ተቐመጠት። ኣብ መንጽሩ ተቐሚጣ ድማ ዓው ኢላ በኸየት። ኣምላኽ ከኣ ድምጺ እቲ ቈልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ "ኣጋር፣ እንታይ ኰንኪ ኢኺ? ኣምላኽ ድምጺ እቲ ቈልዓን ኣብታ ዘለዋ ኸሎ ሰሚዕዎ እዩ እሞ ኣይትፍርሂ። እቲ ቈልዓ ዓቢ ህዝቢ ክገብሮ እየ እሞ ተንስኢ፣ ኣልዒልኪ ብኢድኪ ደግፍዮ" በላ። ኣምላኽ ድማ ዓይና ኸፈተላ፣ ዔላ ማይ ከኣ ረኣየት። ከይዳ ኸኣ ሓርባ ማይ መሊኣ ነቲ ቈልዓ ኣስተየቶ። ኣምላኽ ድማ ምስቲ ቈልዓ ነበረ፣ ንሱ ኸኣ ዓበየ። ኣብ በረኻ እውን ተቐመጠ፣ ቀስተኛ ኸኣ ኾነ። ንሱ ኣብ በረኻ ጳራን ተመርከበ፣ ኣዲኡ ድማ ካብ ሃገር ግብጺ ሰበይቲ ኣምጽኣትሉ። እግዚኣብሔር ይመስገን። ኣብዚ ሕጂ ሲ ኣጋር ክንሪኣ ከለና ሲ ተስፋኣ ሲ ጸልሚቱ እዩ ነይሩ። በቃ ክመውት እየ ኢላ ናይ ወዳ ነገር ሲ ከይትሪኦ ሲ ፍንትት ኢላ እያ ከይዳ። በቃ ክመውት ኢሉ ነገራ ሲ ኩሉ ጽልምት ኢልዋ፣ ተስፋኣ ቆሪጻ ትበኪ ነበረት ይብላ። ግን ኣብ መጨረሻ እግዚኣብሔር ክበጽሓ ከሎ ንሪኦ ማለት እዩ። የዒንታ ክኸፍተላ ከሎ እግዚኣብሔር ነው ዒላ ክትርኢ ከላ ሰትያ ድማ እግዚኣብሔር ኣምላኽ ወዳ እውን ዓቢ ነገር ክኸውን ከሎ ንሪኦ። ስለዚ ኣብቲ ተስፋ ዝጸልመተና፣ ኣብቲ ኣይከውንን እዩ፣ ኦሮማ እዩ ዝተባህለ ሲ ኣምላኽ ሲ ኣብኡ ደበኽ ይብል እዩ። እግዚኣብሔር ይመስገን። ዋላ ብተፈላለየ ነገር ኣብ ህይወትና ብተፈላለየ ዝሰማዕናዮ ወረ፣ እዚስ ኣይትሳገሮን ኢኻ፣ ናትካ ነገርሲ ኣኺልካ እዩ፣ ናትካ ነገርሲ በቃ ኢሉ ዘጸልመተ ነገርሲ ኣብኡ ግን ተስፋ ኣሎ እብለኩም ኣለኹ ኣሕዋተይ። ኣብኡ እውን ተስፋ ኣሎ። እግዚኣብሔር ይመስገን። ኣምላኽሲ ዝኸፈቶ ማንም ኣይዓጽዎን እዩ፣ ኣምላኽ ዝዓጸዎ ድማ ማንም ኣይከፍቶን እዩ። እግዚኣብሔር ይመስገን። ከምቲ ንኣጋር እግዚኣብሔር ደበኽ ዝበላ፣ እቲ ዝርኢ ይርእኒ ኢላ፣ እግዚኣብሔር ይመስገን። እግዚኣብሔር ይርእየና እዩ ኣሕዋተይ። ብኸመይ ንሓልፍ፣ ብኸመይ ንኣቱ፣ ብኸመይ ንወጽእ፣ ኣብ ስራሕና ድዩ፣ ኣብ ትምህርትና ድዩ፣ ናይ ስድራና ነገር ድዩ፣ ናይ ሃገርና ኩነታት ድዩ፣ ናይ ስድራና ነገር፣ እግዚኣብሔር ይርኢ ኣሕዋተይ። እግዚኣብሔር መፍትሒ ኣለዎ። እግዚኣብሔር ደበኽ ዝብል ኣምላኽ እዩ ዘለና። እግዚኣብሔር ብግዜኡን ብሰዓቱን ክገብሮ እዩ። እግዚኣብሔር ይመስገን። ጸልሚቱ ኣይተርፍን እዩ፣ ክወግሕ ይብለኩም ኣለኹ ኣሕዋተይ። ኣሜን ዶ ክሰምዕ? እግዚኣብሔር ይመስገን። እግዚኣብሔር ይኽእል እዩ ኣሕዋተይ። እቲ ኩሉ ዝኽእል እግዚኣብሔር ኢና ነገልግል። እግዚኣብሔር ይመስገን። ስለዚ እቲ ኤልሻዳይ፣ እቲ ኩሉ ዝኽእል ኣምላኽ ምሳና ኣሎ ኣሕዋተይ። ስለዚ ብእምነት ደው ንበል። ጻድቕ ብምንታይ ይነብር? ብእምነት። ኣብ እምነትና ደው ንበል። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣምላኽ ይኽእል እዩ። ኣልዓዛር ምስ ሞተሲ ማርያምን ማርታንስ እንታይ ኢላ ንጎይታ የሱስ ክርስቶስ? ናይ ወድናሲ በቃ ናይ ሓወንሲ ተወዲየን ኢለን። ኣርባዕተ መዓልቲ ገይሩ እንታይ ኮይኑ እዩ? ጨንዩ። በቃ ንስኻ ኣብዚ ተትህሉሲ ኣልዓዛርሲ ኣይምሞተን፣ እቲ ተፍቅሮሲ ኣይምሞተን ኢለንኦ። ንጎይታ ግን ርእይዎ እሞ፣ ጎይታ ግን ይኽእል እዩ። እግዚኣብሔር ንዝኣመነ ኩሉ ይከኣል እዩ። እግዚኣብሔር ይመስገን። እመን ጥራይ እምበር ኣይትፍራህ። ስለዚ እግዚኣብሔር ይመስገን ነልዓዛር ከማ እንታይ ገይርዎ? ኣተሲእዎ። ማርያምን ማርታን ግን ተስፈን ቀቢጸን ነይረን እየን። ተስፋ ቀቢጸን፣ በቃ ሞይቱ እዩ፣ ኣርባዕተ መዓልቲ ጨንዩ በስቢሱ ኢለን ነይረን እየን። ግን ጎይታ ኣብዚ ነገር እዚ እንታይ ክገብር ንሪኦ ኣለና? ህይወት ክዘርእ ከሎ ንሪኦ። እግዚኣብሔር ይመስገን። ስለዚ ንጎይታ ዝሰኣኖ የለን ኣሕዋተይ፣ ንጎይታ ዝጨንቆ የለን። ኣነ ኣብ ህይወተይ ርኤ፣ ኣነሲ ብናይ ኣደይ ከማን ንእሽተይ ክምስክረልኩምሲ ሞይታ ኢሉ ሓኪም ዝነገረና እዩ። በቃ ተስፋ የብላን ክነግረካ ዝበለኒ፣ ግን ጎይታ ኣብቲ ነገር ህይወት ክገብር ከሎ ርኤ። ስለዚ እግዚኣብሔር ይመስገን፣ ሕጂ እውን ተስፋ ኣለና ኣሕዋተይ። እግዚኣብሔር ተስፋና ይኹን። እግዚኣብሔር ሰላምና እዩ። እግዚኣብሔር ሓጎስና እዩ። እግዚኣብሔር ተስፋና እዩ። እቲ ተስፋ ከይጨበጥናዮ ኣይንመውትን ኢና። እቲ እግዚኣብሔር ዝተዛረበና ከይረኸብናዮ ድማ ኣይንኸይድን ኢና። እግዚኣብሔር ይመስገን። እግዚኣብሔር ኢሉ እዩ። እግዚኣብሔር በለ እዩ። በለ ኮነ። እግዚኣብሔር ድማ ተዛረበ ድማ ኮነ። እግዚኣብሔር ይመስገን። እግዚኣብሔር ሲ ኢሉ እዩ። ስለዚ እግዚኣብሔር ንእመኖ። ንሕና ሰብ ተስፋ ኢና። እግዚኣብሔር ኣምላኽ ተመስገነ ይኹን። ስለዚ እንታይ ክብል ኣብ ካልኣይ ቆሮንቶስ 3:10፣ እምበኣር ከምዚ ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ። ትብዓት ይሃለወና ኣሕዋተይ፣ ብብዙሕ ትብዓት ንዛረብ። እግዚኣብሔር ኢሉ ኢልና ንዛረብ። ኣመንኩ ተዛረብኩ፣ ኣመንኩ ተዛረብኩ ክንብል ኣለና። ዋላ እቲ ሓኻይም ዝበሉና፣ ዋላ እቲ ክሳይ ዝበለና፣ ኣመንኩ ኣይክመውትን እየ፣ ብህይወት ክነብር እየ፣ ግብሪ ኣምላኽ ከዘንቱ እየ ኢልና ኣብ እምነትና ደው ንበል። እግዚኣብሔር ይመስገን። ስለዚ ዘፍርህ ነገር ሎሚ ብዙሕ እዩ። ኣነ ደስ ትብለኒ ጊዴዎን ሲ እቲ መልኣኽ ምስ ተዛረቦ ሲ፣ መጀመርያ 300 ገለምሳ ነቶም ፈራሃት እንታይ ኢሎም? እቶም ፈራሃት ብገዝኦም ይመለሱ ኢሎም። ምክንያቱ ፍርሂ መንፈስ እዩ ኣሕዋተይ። ሰብ ፈሪሁ እኮ የፍርሃካ እዩ። ስለዚ እንታይ ኢሎም? ነቶም ፈራሃት ኣብ ገዝኦም ይመለሱ ኢሉና። ኣሕዋተይ፣ ንሕና ናይ ፍርሂ መንፈስ ኣይተዋህበናን። ንሕና ናይ ፍቕሪ መንፈስ፣ ናይ ትብዓት መንፈስ፣ ናይ ርእስኻ ምቕጻዕ መንፈስ እዩ ተዋሂብና። እግዚኣብሔር ይመስገን። ስለዚ ፍርሂ እቲ ዓብዪ ሰይጣን ዝጥቀመሉ መሳርሒ እዩ። ስለዚ እግዚኣብሔር ኣምላኽ ተመስገን ይኹን። ተስፋ ዘለና ኣብ እምነትና ደው ክንብል ኣለና። ኣነሲ ናይ ጎይታ እየ ኢልና ደው ክንብል ኣለና ኣሕዋተይ። እግዚኣብሔር ይመስገን። ስለዚ ፍርሂ እቲ ዓብዪ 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 ኣብ ዓለም ኣጥለቕሊቑ ዘሎ ፍርሂ ናይ ሰይጣን መሳርሒ እዩ። ሰብ ሎሚ ብጽላሎቱ ይፈርህ፣ ሰብ ሎሚ ብዝሰምዖ ይፈርህ፣ ሰብ በቃ እቲ ፈርሂ መንፈስ ኣሎ። ኣሕዋተይ፣ ንሕና ግን ከም ደቂ ጎይታ እዚ መንፈስ እዚ ኣይገዝኣናን እዩ። እግዚኣብሔር ይመስገን፣ ኣይገዝኣናን እዩ ኣሕዋተይ። ንጠንቀቕ ማለተይ፣ ንጠንቀቕ ጽቡቕ። እዚ ፍርሂ ግን ኣባናሲ ስልጣን የብሉን። እግዚኣብሔር ኣብ ናይ ትብዓት መንፈስ እዩ ተዋሂብና፣ ናይ ፍቕሪ መንፈስ እዩ ተዋሂብና። ፍቕሪ ተላቶ፣ ፍቕሪ ተላሲ ነታ ፍርሃት እንታይ ይገብራ ኢልዎ? እንታይ ደሎም? የባርራ። ኣሕዋተይ፣ ፍቕሪ ናይ ክርስቶስ ተለና ነታ ፍርሃት የባርራ እዩ። ፍርሂ ስቓይ እዩ። ስለዚ እግዚኣብሔር ይመስገን፣ ነቲ ተስፋ ዝሃበና ንኸይንጭበጥ ድማ ሰይጣን ዝጥቀመሉ መሳርሒ ፍርሂ ክንወርሶ ዝግባኣና። በዓል ኢያሱን ካሌብንስ እንታይ ኢሎም? እግዚኣብሔር ይመስገን፣ እቲ እግዚኣብሔር ዝበሎ ኣሚኖም ደው ክብሉ፣ እዚኣሲ ክንወጻ ኢና፣ ክንድይባ ኢና፣ ክንወርሳ ኢና ክብሉ ከለዉ፣ እቶም ካልኦት ግን እንታይ ተስፋ ዘቑርጽ ክዛረቡ ከለዉ፣ ነቶም ሰባት ከብክይዎም፣ ነቶም ሰባት ከንብዕዎም ከለዉ ንርኢ። ናይ ካሌብን ናይ ኢያሱን መንፈስ ይሃልወና። እግዚኣብሔር ይመስገን። እወ ክንወርሳ ኢና፣ እወ ክንድይባ ኢና። ኣሕዋተይ፣ ሕጂ እውን 2021 ኣመንኩ ተዛረብኩ፣ እዛረብ ኣለኹ። 2021 ናይ ምስግጋር ዓመት እዩ። 2021 ናይ ምጥሓስ ዓመት እዩ። 2021 ናይ ምስግጋር ዓመት እዩ ኣሕዋተይ። ንሰጋገረሉ ብኹሉ፣ ብቤተ ክርስቲያን ደረጃ፣ ብነብስ፣ ብፕሪቫት ደረጃ፣ ብሃገር ደረጃ 2021 ኣመንኩ ተዛረብኩ ናይ ምስግጋር፣ ናይ ምውራስ፣ ናይ ምጥሓስ ዓመት እዩ። እቲ እግዚኣብሔር ዝበለና ክኸውን እዩ። ኣመንኩ ተዛረብኩ ብል ኣለኹ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ከምቲ ቅድሚ ሕጂ ዝኸድናዮ ኣይክንመላለስን ኢና። እግዚኣብሔር ይመስገን። ከምቲ ጳውሎስ ዝበሎ፣ ናይ ድሕሪት እናረሳዕኩ ንቅድሚት እመጣጠር ኣለኹ ኢሉ። ድሕሪ ሕጂ ንድሕሪት ንምለሰሉ፣ ድሕሪት ንጥምተሉ ምኽንያት የለን። እግዚኣብሔር ይመስገን። ስለዚ ኩሉ ግዜ ክንከይድ ኢና። ሚካኤል ሓወይ፣ ንዓ ሓንሳብ። ንዓ ኺድ። ኪድ ስኢልካ ኺድ። ኪድ በዚ። ኪድ። ረእዩ ሰይጣን ዝገብር። በዚኣ ትንኬካ። ኪድ ደኣ። በዚኣ፣ በዚኣ፣ ከምዚኣ። ንድሕሪት ንኽመልሰካሲ ዘይገብሮ መከራ የለን። ጎይታ ይባርካ ማይክ ሓወይ። ስለዚ ኣሕዋተይ ንድሕሪት ንግደፎ። ሰይቲ ሎጥ እንታይ ኮይና እያ ተሪፋ? ንድሕሪት ጠሚታ እያ። ስለዚ ኣሕዋተይ እቲ ድሕሪት ዝገበረልና እግዚኣብሔር፣ ከምቲ ኣንቶይ ፓስተር ዝበሎ፣ እቲ እግዚኣብሔር ዝገበረልና ክነመስግን ንትምህርትና ጽቡቅ እዩ። ግን በቲ ናይ ድሕሪት ኣይንመላለስ ኣሕዋተይ። ንቕድሚት ንመጣጠር። ኣብ ቅድሜና እንታይ ተዳልየልና ኣሎ? ናብቲ ሕንጻጽ ነብል፣ ናብቲ ተስፋ፣ ናብቲ እግዚኣብሔር ኣዳልየልና ዘሎ በረኸት፣ ናብቲ እግዚኣብሔር ኣዳልየልና ዘሎ ሽልማት ናብኡ ንኺድ። ኣሕዋተይ፣ እንተ ደይኮንና ኩሉ ግዜ ድሕሪት ዝኸደ ኣይዕወትን እዩ። ስለዚ እንታይ ኢሉ ኣብ ክስታይ፣ እግዚኣብሔር ይመስገን፣ ነብሰይሲ እግዚኣብሔር ይመስገን። እወ፣ ጻድቕሲ ንድሕሪት እንተተመልሰሲ እንታይ፣ ነብሰይሲ እንታይ ባህ ኣይብላን እዩ። እግዚኣብሔር ይመስገን። ስለዚ ባህ ኣይብሎን እዩ። እግዚኣብሔር ይመስገን። ስለዚ ጻድቕ ብእምነት ከም ዝነብር ልዕሊ ኩነታት እዩ። እግዚኣብሔር ይመስገን። ልዕሊ ኩነታት እዩ። ልዕሊ ነገራት እዩ። እግዚኣብሔር ይመስገን። እግዚኣብሔር ይመስገን። ስለዚ ንሕና ድማ በዚ ነገር እዚ ደው ክንብል እግዚኣብሔር ይደልየና ማለት እዩ። ስለዚ ነገራት ይለዋወጡ። ከምቲ እምባቆም ዝበሎ ሲ ደስ እዩ ዝብለኒ። ናይ እምባቆም ነገር፣ ኦም በለስ ኣይክትዕንብብን እያ፣ ኣብ ኣታኽልቲ ወይኒ ፍረ ኣይክህሉን እዩ፣ ፍረ ኣውሊዕ ክጠልም እዩ፣ ግሩህ መግቢ ኣይክህብን እዩ፣ ኣባጊዕ ካብ ደንበ ክጠፍኣ እየን፣ ኣሓ እውን ካብ ደንበታት ክሰኣና እየን። ኣነ ግን ብእግዚኣብሔር ባህ፣ ብኣምላኸይ ምድሓነይ እልል ክብል እየ። ኣቱም ኣሕዋተይ፣ ካብ ዝዓቢ እንታይ ኣሎ? ነገራት ይጉደል፣ ነገራት ከምቲ ዝደለናዮ ኣይኹን። ኣሕዋተይ፣ እግዚኣብሔር ይመስገን፣ ንሕና ግን ብምድሓንና ባህ ይበለና። ሰማያውያን ኢና፣ ኣብ ሰማይ ተዳሊልና ኣሎ፣ እግዚኣብሔር ይመስገን። ስለዚ ነገር ይኹን ኣይኹን፣ ይምላእ ኣይምላእ፣ ይጉደል ተኾነ ጽቡቕ፣ እንተዘይኮነ ግን እቲ ዓቢ ናይ ጎይታ እዩ። ነዚ እኳ እዩ ጳውሎስ ብጎይታ ተሓጎሱ ዝብለና። ኣብ እስር ቤት ኮይኑ ሰብ ከጸናንዕስ ከቢድ እዩ ኣሕዋተይ። ኣንታ ኣምላኽ መዓስ ኢኻ ተውጻና? ኣንታ ኣምላኽ ናተይ ነገር ደኣ መዓስ እዩ? መዓስ እዩ ፍታሕ ዝወጽእ? ገለ ምበለ። ግን ኣብ እስር ቤት ከሎሲ ብጎይታ ተሓጎሱ፣ ብጎይታ ባህ ይበልኩም። ዋው፣ እግዚኣብሔር ይመስገን። እንታይ እዚ ጳውሎስ እንታይ እዩ ከምኡ? ምኽንያቱ እንታይ እዩ ርኢ ኣሎ? እግዚኣብሔር ይመስገን፣ እቲ ናይ ሰማይ ስለ ዝርኢ ዘሎ እዩ እግዚኣብሔር። ንዓይ እኳ እንተኸድኩ ከማን ይሕሸኒ እኳ ኢልዎም። እግዚኣብሔር ይመስገን። ስለዚ ብጎይታ ባህ ክብለና ኣለዎ። እግዚኣብሔር ኣሕዋተይ፣ ኣብ ነገር፣ ኣብ መከራ ግዜ፣ ኣብ ፈተና ግዜ ክነጉረምርም ዘይኮነስ ንእግዚኣብሔር ክነመስግን። በቃ ከምቲ ጳውሎስን ሲላስን ዘመስግኑ ነበሩ፣ ኩሉ ግዜ ዘመስግኑ ነገር፣ እቲ ነገር እኳ፣ እቲ ትሪኦ ነገር እኳ ጽቡቕ ኣይኮነን፣ ግን እንታይ ይገብሩ ነይሮም? የመስግኑ ነይሮም። ክተመስግን ከለኻ ዓወት ኣሎ። ክተመስግን ከለኻ ምስግጋር ኣሎ። ክተመስግን ከለኻ ኣብቲ በሪኽ ቦታ ትድይብ። ክተመስግን ከለኻ ትጥሕስ። ክተመስግን ከለኻ እግዚኣብሔር ይመስገን ንእግዚኣብሔር ባህ ትብሎ። ንሰይጣን ድማ ትቆርጾ። ንሰይጣን ድማ መንገዲ ኩሉ ይዕጸው ማለት እዩ። እግዚኣብሔር ይመስገን። ስለዚ ኣሕዋተይ እንታይ ክብል ከሎ ተስፋ ኣለና። እግዚኣብሔር ይመስገን። ስለዚ ሰብ ተስፋ ኢና። ምናምን ኣይኮንናን። ንሕና እኮ ክርስትና ሲ ጎይታ ተሲኡ ተዘይከውን ሲ እቶም ብጣዕሚ ነደንግጽ ምኾንና እኮ ነርና። እዋይ እዞም ጴንጠ ግን ተስፋ ኣለና ኣሕዋተይ። ከምቲ ጎይታ ዝተስኦ ንሕና ድማ ክንትስእ ኢና። እግዚኣብሔር ይመስገን። ስለዚ ሰብ ተስፋ ኢና። እግዚኣብሔር ይመስገን። በዚ ሞይትና ኣይንተርፍን ኢና። በዚ ነገር ዝተዋሓይጥና ኣይንተርፍን ኢና። እግዚኣብሔር ይመስገን። ኣምላኽ ዘዳለወልና ኣሎ። ኣኽሊል ህይወት ተዳሊልና ኣሎ። ኣኽሊል ጽድቂ ተዳሊልና ኣሎ። ዝተፈላለየ ኣኽሊል ተዳሊልና ኣሎ። ነዚ እኳ እዩ ጳውሎስ ጉያይ ወዲኤ ኢሉ። እቲ ተዳሊለይ ዘሎ ሽልማት ንዕኡ ክወስድ እየ። እዚ ኸዓ ንዓይ ጥራይ ደይኮነሲ ነቶም ከምዚ ናተይ ዝጻዕሩን ዝጎየዩን ኢሉ ማለት እዩ። እግዚኣብሔር ይመስገን። እዚ ተስፋ ሒዝና ኸማሲ ባህ ክብለና ኣሎ። እግዚኣብሔር ይመስገን። ስለዚ እዚ እኳ ሓላፊ እዩ። እዚ ንሪኦ ግዜያዊ እዩ። እቲ ጎይታ ኣዳሊልና ዘሎ ግን ዘይሓልፍ እዩ። ዘይሓልፍ ጽምብል ተዳሊልና ኣሎ። እግዚኣብሔር ይመስገን። ስለዚ በዚ ባህ ክብለና ኣሎ ኣሕዋተይ። ስለዚ ጎይታ ይባረኽ። ነዚ እዩ እግዚኣብሔር ኣምላኽ ተመስገን ይኹን። እታ ተስፋ ኣይተሕፍርን እያ ዝበልናዮ። ስለዚ እግዚኣብሔር ምሳና እዩ ኣሕዋተይ። ኣማኑኤል ምሳና እዩ። እግዚኣብሔር ይመስገን። ስለዚ ነቶም ንኣምላኽ ዘፍቅሩሲ ከም ምኽሩ እውን እተጸውዑ ኩሉ ንሰናይ ከም ዝድግፎ ንፈልጥ እዩ። ኣሕዋተይ ኩሉ ንሰናይ እዩ። ኣይንፈልጥን ኢና እዚ ነገራት ኩሉ ንዓና ግን ንሰናይ እዩ። ነገራት ተጸበበ፣ ነገራት እኳ ጫውጫቶ ንዓና ግን ንሰናይ እዩ። ንዓና ግን ናብቲ በሪኽ ዘደይበና ነገር እዩ። እግዚኣብሔር ይመስገን። ኩሉ ንሰናይ እዩ በልዎ። ስለዚ ብደይ ፍቓድ እግዚኣብሔር ሓንቲ ነገር ትኸውን የላን። እግዚኣብሔር ይመስገን። ስለዚ ኩሉ ንሰናይ እግዚኣብሔር ይመስገን። ስለዚ እግዚኣብሔር ኣይገድፈኩም እዩ፣ ኣይጥንጥነኩም እዩ፣ ዕሽሽ ኣይብለኩም እዩ። ኣብ መዝሙር ዳዊት 91 ኩላትና ንፈልጣ ጥቕሲ እያ። እግዚኣብሔር ይመስገን። ኩላትና ንፈልጣ ኢና። እንታይ እዩ ዝብል? ኣብ ጥቓኻ 1000፣ ኣብ የማንካ እልፊ፣ ኣባኻ ግን ኣይወድቕን እዩ። ካብዚ ዝዓቢሲ ረእይዎ። ኣንቶይ ፓስተር ካባናስ ወላ ሓደ ዝኾነ የለን፣ ኩላትና ብጥዕና ብህይወት ኣለና ኢሉ እሞ፣ እዚ ካበይ ካብ ቃሉ ተላዕለ እዩ ኣሕዋተይ። እግዚኣብሔር ካብ ተስኡ ተላዕለ እዩ። ንሕና ካብ ካልኦት ተፈሊና ወይ ካብ ካልኦት በሊጽና ዘይኮነ፣ ምሕረት ኣምላኽ ስለ ዝኾነ እዩ። ጸጋ ኣምላኽ ስለ ዝበዝሓልና እዩ። ረድኤት ኣምላኽ ስለ ዝበዝሓልና እዩ። እንሆ ክሳብ ሕጂ ብህይወት ዘለና። ብሕጂ እውን ክረድኣና እዩ። ብሕጂ እውን ክድግፈና እዩ። ኤቤነዘር ክሳብ ሕጂ ረዲእና እዩ። ብድሕሪ ሕጂ እውን ዝረድኣና ንሱ እዩ እግዚኣብሔር። ንሱ እሙን እዩ። ንሱ እሙን እዩ ኣሕዋተይ። ንሱ ኣይሕሱን እዩ፣ ከም ሰብ ኣይኮነን፣ ኣይጠዓስን እዩ ከዓ ከም ወዲ ሰብ ኣይኮነን። ንሱ እሙን እዩ። ንሱ ዝበሎ ዶ ኣይገብሮን። ስለዚ ኣይጥንጥነናን ኣሕዋተይ። ንሕና ጥራይ ኣብ ቦታና ኣብ መሐለዊና ንኹን። እግዚኣብሔር ይመስገን። ስለዚ ረድኤትና ካበይ እዩ? ካብቲ ሰማይን ምድርን ዝፈጠረ እግዚኣብሔር እዩ። የዕንትና ኣብ ኩነታት ኣይኮነን። የዕንትና ኣብ መራሕቲ ኣይኮነን። የዕንትና ኣብ ኤሮፓታት ኣይኮነን። የዕንትና ኣብ በዓል ኣሜሪካ ኣይኮነን። የዕንትና ግን ኣብ እግዚኣብሔር እዩ። እቶም ንእግዚኣብሔር ዝጽበዩ እንታይ ኢልና? ሓይሎም እንታይ ይኸውን? ከም ንስሪ ሕደስ። እግዚኣብሔር ኣብኡ ጥራይ ተጸባበዩ፣ ተስፉ ጥራይ ተጸበዩ። ኣነሲ ንተስፋ ኣምላኽ እጽበይ ኣለኹ ኢሉ ዳዊት። ንዑ ጥራይ ንጸበይ፣ እግዚኣብሔር ይመስገን። ንዑ ክንጽበይ ከለና ሓይልና ክሕደስ እዩ። ከም ንስሪ ክንበርር ኢና፣ ከም ንስሪ ከዓ ክንወጽእ ኢና ንላዕሊ። ገና ድማ ክንጥሕስ ኢና፣ ገና ድማ ወንጌል ክንዛረብ ኢና፣ ገና ድማ ወንጌል ክንነግር ኢና፣ ገና ድማ ንብዙሓት ንበረኸትን ንፈውስን ንምጽንናዕን ክንኮን ኢና። ንብዙሓት እግዚኣብሔር ይመስገን። ስለዚ ዘሕዘና የለን፣ ዝዓግተና የለን። እግዚኣብሔር እቲ ዘጥሕስ ምሳና እዩ። ንሱ ጽላልና እዩ ኣሕዋተይ፣ ንሱ መዕቆቢና እዩ። ጻድቕስ ጎዩ ኣበይ ይሃድም ኢልዎ? ኣብ ናይ እግዚኣብሔር ግንቢ ዝዕቆብ መዕቆቢና ንሱ እዩ እኳ። እግዚኣብሔር ይመስገን። እዚ ሓያል ኣምላኽ ምሳና እኳ እዩ። እግዚኣብሔር ይመስገን። ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብሲ እንታይ ኢልዎ? ብፁዕ ኢልዎ። እግዚኣብሔር ይመስገን። ኣብ እግዚኣብሔር ተስፍኡ ዝገበረ ሰብሲ ብፁዕ እዩ። ሰብ ኮ ኣብ ሃብቱ ተስፋ ገብር እዩ። ሰብ ኮ ኣብ ንብረቱ ተስፋ ገብር እዩ። ሰብ ኮ ኣብ ዓሌቱ ተስፋ ገብር እዩ። ሰብ ኮ ኣብ ተፈላለየ ተስፋ። ኣነ ንስኻትኩም ግን ተስፋ ናበይ እዩ? ኣብ እግዚኣብሔር። እግዚኣብሔር ይመስገን። ኣብቲ ዘይሓልፍ፣ ኣብቲ ነቐዝ መጺኡ ክወስዱ ክበልዖ ዘይክእል ኣብ ሰማይ እዩ ተስፋና። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ሰብ ተስፋ ኢና። እግዚኣብሔር ይመስገን። ስለዚ ኣሕዋተይ፣ ዓለም እንተተገልበጠት፣ ዓለም እኳ ጭንቀትን መከራን እንተበዝሐ፣ እግዚኣብሔር ተስፋታቱ እዩ። ካብ ዓቕምኹም ንላዕሊ ድማ ኣይትፍተኑን ኢኹም። ኣሕዋተይ፣ ኣምላኽ ዘይንኽእል ዓቕሚ ድማ ኣይፍትነናን እዩ። ፈተና ኣሎ ዶ? እዎ ኣሎ። ብርግጽ ኣሎ። ፈተና ኣሎ። ግን ኣምላኽ ድማ ካብ ዓቕምና ንላዕሊ ድማ ኣይፍትነናን እዩ። እንደገና እቲ ፈተና እንተመጺኡ ኸዓ እንታይ ይገብረልና? እዛ ኤግዚት ትፈልጥዋ ዲኹም? መውጽኢ ኸዓ ገብረልና እግዚኣብሔር። ከመይ ጌርካ ከም ተምልቕ መምለቑ ኸዓ ገብረልካ እግዚኣብሔር ይመስገን። ስለዚ ብመከራ ብፈተና ናይ ጻድቕ መከራስ እንታይ ኢልዎ ኣሎ? ብዙሕ እዩ። እግዚኣብሔር ግን ካብኡ እንታይ ይገብሮ? የናግፎ። እግዚኣብሔር ይመስገን። እግዚኣብሔር ንጻድቅሲ የናግፍ ኣምላኽ እዩ። እግዚኣብሔር ይመስገን። ስለዚ መከራ ተበዝሐ፣ ስደት ተበዝሐ፣ ጭንቀት ተበዝሐ፣ ፍርሃት ተበዝሐ፣ ኣምላኽ ግን ምሳና እዩ። እግዚኣብሔር ይመስገን። ነዚ እኳ እዩ ጳውሎስ ደስ ዝብለኒ ኣብ ሮሜ 8 ካብ 30 ክሳብ 30 ዘሎ እሞ ኣንብብዎ። እቶም ሓየልቲ ዝበሃሉ በዓል ጭንቀት፣ ጥሜት፣ ስደት፣ ገዛእ ዓለም፣ መላእኽቲ፣ ሞት፣ ካብዚኦምሲ፣ ካብ ፍቕሪ ክርስቶስ ዝፈልየኒ የለን ኢልዎም። ዋላ እዚኣቶምሲ ንዓይሲ ካብ ፍቕሪ ክርስቶስ ክፈልየኒ ኣይክእልን ኢሎም። ንምንታይ? ምስ ክርስቶስ ተጣቢቑ እዩ ኣሕዋተይ። ዝመፀ ይምፃእ ሓይሊሲ ክፈልየኒ ኣይክእልን ኢሉ በቃ። ስለዚ ሞት ድዩ፣ ጭንቀት ድዩ፣ ስደት ድዩ፣ ገዛእ ዓለም ድዩ፣ ዝኾነ እቶም ሓያላት መበልዎ ካብዚኦም ካብ ፍቕሪ ክርስቶስ ዝፈልየኒ የለን። ኣሕዋተይ፣ ንዓይ ንዓኻትኩም ድማ ኣብ ክርስቶስ ተተሰሪትና፣ ኣብ ክርስቶስ ፍቕርና ድሕር ጠቢቑ፣ ዝመፀ ይምፃእ፣ ኮሮና ደይኮነ፣ ፖለቲካ ደይኮነ፣ ዝመፀ ካብ ዝመፅእ ነገራት ካብቲ ፍቕሪ ክርስቶስ ዝፈልየና የለን። ኣሕዋተይ፣ መሰረትና ይጥዓይ። መሰረትና እንተጠቢቑ ኣሕዋተይ፣ ምንም ዝመፀ ይምፃእ፣ ምንም ክፈልየና ኣይክእልን። እተን መሰረት ናይ ክልተ ገዛ ርኢኹም መን ኢኹም? እታ ሓንቲ መሰረታ ኣብ ሑፃ ነይሩ፣ እታ ሓንቲ ኸ ኣብ እንታይ ነይሩ? ኣብ ከውሒ ነይሩ። እታ ኣብ ከውሒ ዝነበረ ንፋስ መፂኡ፣ ማዕበል መፂኡ፣ ዝተፈላለየ ነገር መፂኡ፣ ንዓኣ ግን ነቕ ከብላ ኣይከኣለን። እታ ኣብ ሑፃ ዝኾነት ግን ሒዝዋ ኸይዱ። ኣሕዋተይ፣ መሰረትና ኣብ ክርስቶስ ንኹን። ነገራት ይጸልምት፣ ነገራት ይበርትዕ፣ ነገራት ይግደድ፣ ነገራት ይገለባበጥ፣ ዝተፈላለየ ይገለባበጥ። ንሕና ግን ኣብ ክርስቶስ ተጸኒዕና ካብ ክርስቶስ ክፈልየና ዝኽእል ሓይሊ የለን። ልክዕ ኣብ ዮሃንስ 15 ደስ ትብለኒ ጥቕሲ፣ እቲ ወይኒ ጉንዲ ኣነ ኢሉ፣ ንስኻትኩም ድማ ጨናፍር ኢኹም ኢልና። እቲ ጨንፈርሲ ኣብቲ ወይኒ ጉንዲ እንተተጠቢቑሲ እንታይ ይኸውን ኢልዎ? ፍረ የፍሪ ኢልዎ። ንነብሱ ኮይኑሲ እንደገና ከዓ ፍረ የፍሪ። ኣሕዋተይ፣ ንዓና ድማ ምስ ክርስቶስ ምጥባቕ እዩ ዘድልየና። እቲ ምስ ክርስቶስ ድሕር ተጣቢቕና፣ ንነብስና ኮይና፣ ንነብስና ድሒንናሲ ንኻልኦት ድማ ንምድሓን ንኸውን። ንሕና እንተዘይተጣበቕና ኸ ርሴና ኸ ንድርበይ። ካብ ፍቕሪ ክርስቶስ፣ ካብቲ ወይኒ ጉንዲ ስለ ዘይተጣበቕና ንብተን። እቲ እንታይ ኢልዎ? መጨረሻ ይቃጸል ኢልዎ ነቲ ጨንፈር። ስለዚ ኣሕዋተይ ዘዋጻና ምስ እዩ። ዳዊት እንታይ ኢሉ? ንዓይሲ ዝሕሸኒ መሪጸ ኣለኹ፣ ንዓይሲ ዘዋጻኒ መሪጸ ኣለኹ። እቶም ኣሕዋት፣ ብናይ ክስታይ ቋንቋ ሲ ኣራዳ ይበሃል ወይ ድማ ወዲ ሹቕ ይበሃል። ንሕና ድማ ዘዋጻና ንፈልጥ ኢና። ዘዋጻና ንዓና ምስ ክርስቶስ ምጥባቕ እዩ። ንዓይሲ ምስ እግዚኣብሔር ምጥባቕ ይሕሸኒ፣ ንዓይሲ ምስ እግዚኣብሔር ምንባር ይሕሸኒ። ስለዚ ሲ ካብዚ ሲ ናበይ ኢና እሞ ክንከይድ? ናይ ጴጥሮስ ትፈልጥዋ እንዲኻ። ኩሎም ምስ ከዱ ሲ ጎይታ ሲ ንስኻትኩም እውን ክትከዱ እንተደሊኹም ሲ ኪዱ ምስ በሎም ሲ ካባኻ ሓሊፍና እሞ ናበይ ኢና እሞ ክንከይድ? መኸዲ የብሎምን፣ ሓቆም እዮም። ዓለምን ፍትወታን ኩሉ ክሓልፍ እዩ። ናበይ ኢኻ እሞ ክትከይድ? ኣሕዋተይ፣ ካብ ቤት ኣምላኽ፣ ካብ ፍቕሪ ክርስቶስ ናበይ ኢኻ እሞ ክትከይድ? መኸዲ የለን። እቲ ዝሕሸና፣ እቲ ዘዋጻና፣ እቲ ተስፋታት ዝሃበና ጎይታ ሲ ንሱ እዩ፣ እግዚኣብሔር ይመስገን። ስለዚ ኣብኡ ንጥበቕ፣ ኣብኡ ንላገብ፣ ኣብኡ ሓደ ንኹን። እንተ ደኸምና እግዚኣብሔር ከልዕለና እዩ። እንተ ወደቕና እግዚኣብሔር ከተስኣና እዩ። ኣቲ ጸላእተይ፣ እንተ ወደኩ እኮ ብኣይሲ እንታይ ባህ ኣይበልክን፣ ክትስኤ፣ ብርሃነይ ክበርህ፣ ብርሃንና ክበርህ እዩ ኣሕዋተይ። እግዚኣብሔር ኣይገድፈናን እዩ ኣሕዋተይ። ጥራይሲ ንድሕሪት ኣይንመለስ። ጥራይሲ ንድሕሪት ኣይንኺድ እምበር እግዚኣብሔር ኣይገድፈናን እዩ። እግዚኣብሔር ይመስገን። ነዚ እኮ፣ ካብ ሮሜ፣ ፊልጵ 4 ከተንብበላ ኢኻ ፓስተር፣ ካብ 4 ክሳብ 7። እዎ። ብጎይታ ኩሉ ሳዕ ተሓጎሱ። እዎ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። እዎ። ድሌትኩም ዘበለስ ጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ስለዚ ሲ ብገለ እኳ ኣይትጨነቑ። ምስናይ ምስጋና ኣብ ኣምላኽ ይፈለጥ እምበር። ምስጋና ጥራይ ንወስኸላ ኣሕዋተይ። ኣብቲ ንሓቱ ሕቶታት ሲ ምስጋና ነብለሉ እምበር እግዚኣብሔር ከሳግረና እዩ። እግዚኣብሔር ክረድኣና እዩ። ንሕና ሲ ክንጭነቕን ክንናወጽን ሲ ፍቓድ እግዚኣብሔር ኣይኮነን። ርኢናዮም ኢና ናይ በዓል ጳውሎስ፣ እግዚኣብሔር ይመስገን። ስለዚ እቲ ውግእ ናይ እግዚኣብሔር እዩ ኣሕዋተይ። እቲ ዓወት ድማ ናትና እዩ። ስለዚ ሓልየትኩም ዘበለ ኩሉ እንታይ ግበርዎ እዩ? ናብኡ ደርብይዎ እዩ ዝብለና፣ እግዚኣብሔር ይመስገን። ንሕና ሓሲብና፣ ተጨኒቕና፣ ኣውፂና፣ ኣውሪድና ንገብሮ ነገር የለን ኣሕዋተይ። ኩሉ ነገር እንታይ ግበርዎ? ናብኡ ደርብይዎ። ንዑ ንደርብዮ፣ እግዚኣብሔር ይመስገን። እግዚኣብሔር ድማ ይኽእለሉ እዩ። እግዚኣብሔር መገዲ ኣለዎ ኣሕዋተይ። ብባሕሪ መገዲ ኣለዎ፣ ብሓዊ መገዲ ኣለዎ፣ ብላዕሊ መገዲ ኣለዎ። እግዚኣብሔር ከመይ ከም ዝገብሮ ኣይንፈልጥን ኢና። እግዚኣብሔር ግን ከውግሖ እዩ ኣሕዋተይ። እግዚኣብሔር ግን ይኽእል እዩ። ከመይ ከም ዝገብሮ ኣይንፈልጥን ኢና። እግዚኣብሔር ግን ይኽእል እዩ። እግዚኣብሔር ነዚ ነገር እዚ ደው ከብሎ ይኽእል እዩ። ሙሴ እንታይ ኢልዎም ንእስራኤላውያን? ግብፃውያን ክመፅዎም ከሎ ብድሕሪሲ፣ ድሕሪ ሕጂሲ ኢልዎም፣ እዞም ትርእይዎም ዘለኹም ግብፃውያንሲ ደጊም ኣይትርእይዎም ኢኹም ኢልዎም። ስለዚ ኣሕዋተይ፣ ንሕና ጥራይ ንቕድሚት ንበል እምበር፣ እቲ ናይ ጸላኢ ነገርሲ፣ እቲ ዝቃወመናሲ፣ ኣብ ጎይታ ደው እንታይ በልናሲ ሓይሊ የብሉን። ኣባናሲ ማኽቲ የብሉን ኣሕዋተይ። ጥራይ ንሕናሲ ኣብቲ ደንበ ጎይታ ንሃሉ፣ ኣብቲ ሓለዋ ናይ ጎይታ ንሃሉ፣ ኣብቲ ጉስነት ናይ ኣምላኽ ንሃሉ እምበር፣ እግዚኣብሔር ይመስገን ሰይጣን ዕድል የብሉን። ሰብ ኮን ሰይጣን ዕድል ዝህቦ እኮ ባዕሉ እዩ። ንኣምላኽ ቅረብዎ፣ ንሱ ድማ ቀርበኩም እዩ። ሰይጣን ተቃወሞ፣ ንሱ ድማ ካባኹም ክሃድም። እንታይ ኢሉ ዳሓራይቲ? ሰፈር ኣይትሃብዎ፣ ቦታ ኣይትሃብዎ። ኣሕዋተይ፣ ቦታ ተዘይሃብናዮ ብሓይሊ ክኣቱ ኣይክእል እዩ። ስለዚ እግዚኣብሔር ይመስገን፣ ናብ መጨረሻ ገጸ እንታይ ክብል የደሊ? እግዚኣብሔር ይመስገን። ስለዚ ሰብ ተስፋ ኢና ማለት እዩ። እግዚኣብሔር ይመስገን፣ ጎይታ ተስፋ ሂብና እዩ። እግዚኣብሔር ይመስገን። ኩሉ ድማ ብክርስቶስ ሰዓርቲ ኢና። ካብ ሰዓርቲ ድማ እንታይ ንኸውን? ንበልጽ ኢና። እግዚኣብሔር ይመስገን። ረእዮሞ፣ ሰዓርቲ ክብለካ ከሎሲ ተሰዓራይ እኮ ኣይኮንካን። ሰዓርቲ ኢና፣ ካብ ሰዓርቲ ድማ ንበልጽ ኢልዎ። ስለዚ እዚ ቃል ሒዝና ባህ ክብለና ኣለዎ። ስለዚ እግዚኣብሔር ይመስገን፣ ናይ ሰዓሪ መንፈስ እዩ ዘለና። እግዚኣብሔር ይመስገን። ስለዚ በዚ ነንሕድሕድና ክንጸናናዕ፣ በዚ ነንሕድሕድና እግዚኣብሔር ይመስገን ኣጆኻ ክንበሃሃል፣ በዚ ነንሕድሕድና እግዚኣብሔር ይመስገን ክንጸንዕ ቃል ኣምላኽ ይደልየና። መጨረሻ ሓንቲ ጥቕሲ ከንብብ እየ፣ በዚኣ ክውድእ እየ። ኢያሱ 1:9 እንታይ ኢልዎ? እግዚኣብሔር ይመስገን፣ እግዚኣብሔር ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽ ኣብ ትኸዶ ኩሉ ምሳኻ እዩ እሞ ኣይትፍራህ ኣይትሸበር። ኣሕዋተይ፣ እዚ ቃል እዚ እግዚኣብሔር ምሳና እዩ። ተባዓት ንኹን። ከምቶም ካልኦት ኣይንፍራህ። ከምቶም ካልኦት ልብና ሸቐልቀል ኣይበል። ከምቶም ካልኦት ኣይንሸበር። ከምቶም ካልኦት ኣይንጨነቕ። መንፈስ እግዚኣብሔር ምሳና ኣሎ። ስለዚ ንትባዕ። እግዚኣብሔር ምሳና ተሎሲ መን እዩ ዝቃወመና? ስለዚ እግዚኣብሔር ምሳና እዩ። ኢዱ ምሳና እያ። እግዚኣብሔር ይመስገን። ስለዚ ክንርበሽ፣ ክንጭነቕ ፍቓድ እግዚኣብሔር ኣይኮነን። ስለዚ እግዚኣብሔር ይመስገን፣ እግዚኣብሔር ምሳና እዩ። ስለዚ እግዚኣብሔር ይባረኽ። ስለዚ ንእግዚኣብሔር ንጸበዮ፣ ተስፋ ንግበር ኣብ እግዚኣብሔር። ብንሰምዖ ብንሪኦ ኩነታት ኣይንረበሽ። ክሓልፍ እዩ፣ ክወግሕ እዩ። እግዚኣብሔር ይመስገን። እቲ ተስፋ ዝሃበና ንጨብጦ። ኣምላኽ ተዛሪቡ። ኣብዚ ቃል ኣምላኽ ብዙሕ ኣሎ ተስፋታት። ብጣዕሚ ብጣዕሚ ብዙሕ ኣሎ። ብዛዕባ ዝጸሓፍኩ ኣለኹ፣ ምስ ግዜ ደኣ ኮይኑ እምበር መዓት ኣሎ ተስፋታት። ስለዚ እቲ ተስፋ ናይ እግዚኣብሔር ኣሜንን እወን እዩ። ስለዚ ተስፋና እግዚኣብሔር ከሐድሶ እዩ ኣሕዋተይ። 2021 ናይ ምሕዳስ ዓመት እዩ። ናይ ምጥሓስ ዓመት እዩ። እግዚኣብሔር ይመስገን። ናይ ብኩሉ ነገርና ናይ ምድያብ ግዜ እዩ። እግዚኣብሔር ይመስገን። ስለዚ እዚ ተስፋ ሒዝና ደው ንበል። እግዚኣብሔር ይመስገን። ሃሌሉያ። ስለዚ በዚ መንፈስ እዚ ክንጸሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ተስፋና ክሕድሶ እዩ። እወ ገና ተስፋ ኣሎ በሉ ኣሕዋተይ። ነገር ኩነታት እኮ ካልእ እዩ ዝዛረብ ዘሎ። ንሰምዖ ወረ ካልእ እዩ። ንሪኦ ኩነታት ካልእ እዩ። ሰባት ይሞቱ ኣለዉ። ሰባት ይጭነቁ ኣለዉ። ሰባት ይኸብዶም ኣሎ። ንሰምዖ ንሪኦ ኩሉ ነገር ከቢድ እዩ። ግን እግዚኣብሔር ተስፋ ኣሎ ኣሕዋተይ። እወ ብሓቂ ተስፋ ኣሎ። እወ ብሓቂ ተስፋ ኣሎ። ኣሕዋተይ በርትዑ፣ በዚ ተስፋ ቀጥ በሉ። እዚ ተስፋ ይሃልውኩም ኣሕዋተይ። ንሕናስ ሰላም ተሊና ኢና ንኻልኦት ሰላም ይሃልውኩም ክንብሎም ንኽእል። ንሕና ከምቶም ዓለማውያን ተተናዊፅና፣ ከምቶም ዓለማውያን ድሕር ተረቢሽና፣ ከምቶም ዓለማውያን ተተጨኒቕና፣ ወረና ንሱ እንተኾይኑ፣ ሓሳብና ንሱ እንተኾይኑ፣ ደዊልና ንሱ ንብሎም ድሕር ኮይንናሲ እንታይ እሞ እንደገና ፍርሃት ኢና ንዘርኣሎም ዘለና። ስለዚ ኣሕዋተይ ንሕና ግን ናይ ሰላም ሰባት ኢና፣ ናይ ዕርቂ ሰባት ኢና፣ ናይ ሰብ ተስፋ ኢና። ስለዚ እቲ ተስፋ ዝሃበና እግዚኣብሔር እንታይ እዩ? እሙን እዩ ኣሕዋተይ፣ እሙን እዩ። ንእመኖ፣ እግዚኣብሔር ይመስገን። ሃሌሉያ። ኣብ እምነትና ደው ንበል፣ ኣብ መሐለዊና ደው ንበል፣ ኣብቲ ናይ ጸሎት ስፍራ ደው ንበል። እግዚኣብሔር ኔው ኔቸው ኣይትበል ኢልዎ፣ ንየማን ንጸጋም ኣይትበል ኢልዎ እግዚኣብሔር ንኢያሱ። ትባዕ ኢልዎ። ነቲ ቃል ኣምላኽ ለይትን መዓልትን ኣሰላስሎ፣ ካብ ኣፍካ ድማ ኣይትፍለዮ ኢልዎ። እግዚኣብሔር ይመስገን። ኣሕዋተይ ብዙሕ ንየማን ዝወስድ መገዲ ኣሎ፣ ብዙሕ ንጸጋም ዝወስድ መንገዲ ኣሎ። እዚ ንሪኦ ኩነታት ንሪኦ ኣለና፣ ግን ንሕና ኣብ ቦታና ደው ንበል፣ ንትባዕ፣ ንጽናዕ። እቲ ተስፋ ዝሃበና ኣምላኽ እሙን እዩ ኣሕዋተይ። እግዚኣብሔር ይመስገን። ጎይታ ብሓቂ ነመስግነካ ኣለና። እግዚኣብሔር ኣምላኽ እዚ ዓመት እዚ ወዲና 2021 ድማ ብተስፋ ክንሰጋገር ርድኣና። ተስፋና ክንጭበጥ ሓግዘና። እግዚኣብሔር ኣምላኸይ ብሓቂ ኣሚንና ንዛረብ ኣለና። ኣብ ቅድሜና ጽቡቕ መዓልትታት ኣለዉ። ኣብ ቅድሜና ሰናይ መዓልቲ ኣሎ። ኣብ ቅድሜና ምስግጋር ኣሎ። ኣብ ቅድሜና ምጥዓይ ኣሎ። ኣብ ቅድሜና እግዚኣብሔር ኣምላኸይ ብርሃን ኣሎ። እግዚኣብሔር ይመስገን። ስለዚ እግዚኣብሔር ኣምላኸይ ንኣምን ኣለና። ኣመንኩ ተዛረብኩ፣ እግዚኣብሔር ኣምላኸይ ይመስገን። እግዚኣብሔር ኣምላኸይ ናይ ምስግጋር ዓመት ስለ ትገብረልና ተመስገን። እግዚኣብሔር ኣምላኸይ ብማሕበር ድዩ ብግሊ ድዩ ብሃገር ብኩሉ እግዚኣብሔር ኣምላኸይ ለውጢ ስለ ንርኢ ነመስግነካ ኣለና። ብወንጌል ምድያብ ስለ ዝኸውን፣ ነፍሳት ስለ ዝመፁ፣ ነፍሳት ስለ ዝጸናንዑ፣ ኣገልገልቲ ስለ ዝትስኡ፣ እግዚኣብሔር ኣምላኸይ ብኩሉ ቤትካ ተወቂጣ እግዚኣብሔር ጸቢቓ ብኩሉ ብቅድስናን ብጽድቅን ትወፅኣሉ ዓመት ስለ ዝኾነ ኣመስግነካ ኣለኹ። እግዚኣብሔር ኣምላኸይ ናይ ምስግጋር ዓመት ስለ ትገብረልና ኣመስግነካ ኣለኹ። ተስፋና ንጭብጥ ኣለና ጎይታ። እቲ ዝበልካና ተስፋታት ንዕኡ ሒዝና እግዚኣብሔር ኣምላኸይ ንድይብ ኣለና። እግዚኣብሔር ንጥሕስ ኣለና። እግዚኣብሔር ንኽእል ኢና። ብኣኻ ሓይሊ ንኽእል ኢና። ብኣኻ ሓይሊ ንጥሕስ ኢና። ብኣኻ ሓይሊ ድማ እግዚኣብሔር ናብቲ በሪኽ ንድይብ ኢና ጎይታ። ናይ ድሕሪትና እናረሳዕና ንቕድሚት ክንመጣጠር ኢና። ናብቲ ዘዳለኻልና በረኸት፣ ናብቲ ዘዳለኻልና ሰፈር፣ ናብቲ ዘዳለኸልና እግዚኣብሔር በሪኽ ቦታ ክንድይብ ኢና እግዚኣብሔር። ኩላትና ኢድ ንኢድ ተተሓሒዝና እግዚኣብሔር ኣምላኽ ክንድይብ ኢና። እግዚኣብሔር ሓደ ልቢ ኮይንና እግዚኣብሔር ኣምላኽ ዕዮኻ ስለ ንሰርሕ ድማ ኣመስግነካ ኣለኹ። እግዚኣብሔር ብኩሉ ምዕባይ ስለ ዝኾነ ብፍቕሪ ብፍልጠት ስለ ንዓቢ ኣመስግነካ ኣለኹ። ብኩሉ እግዚኣብሔር ናይ ምውሳኽ ዓመት ስለ ዝኾነ ተመስገን። ናይ ዕቤት ዓመት ስለ ዝኾነ ተመስገን። ናይ ምቕጻል ዓመት ስለ ዝኾነ እግዚኣብሔር ተመስገን። እግዚኣብሔር ኣምላኸይ ብኩሉ እግዚኣብሔር ኣምላኸይ ኣገልገልትኻ ድማ ዝትስእሉ እግዚኣብሔር ኣምላኸይ ቤትካ ብኩሉ እግዚኣብሔር ኣምላኸይ ደሚቓ ስለ ትወፅእ ኣመስግነካ ኣለኹ። ሓይሊ ጸልማት ድማ ስለ ዝግፈፍ ኣመስግነካ ኣለኹ። ሓይሊ ዲያብሎስ፣ ሓይሊ ኣጋንንቲ፣ ሓይሊ ክፍኣት ኩሉ ድማ በኢየሱስ ክርስቶስ ስም ስለ ዝፈርስ ኣመስግነካ ኣለኹ። ጎይታ እቲ ጎቦ ዘበለ ኩሉ፣ ያሪኮ ዘበለ ኩሉ ብምስጋና ፈሪሱ ጎይታ ናብቲ በሪኽ ስለ ተዳይበና ነመስግነካ ኣለና። ክብሪ ኩሉ ንዓኻ ይኹን ጎይታ። ተስፋና ስለ ዘሐደስካዮ ተመስገን። ተስፋና እግዚኣብሔር ኣምላኸይ ኣብ ተስፋና ደው ክንብል ስለ ዝገበርካና ክብሪ ኩሉ ንዓኻ ይኹን። በዚ ተስፋ እግዚኣብሔር ነንሕድሕድና ክንጸናናዕ ክንደዋወል ከለና እኳ ቴሌፎን እግዚኣብሔር ኣምላኸይ ከምቶም ካልኦት እግዚኣብሔር ኣምላኸይ ዕላልና እግዚኣብሔር ኣምላኸይ ብተስፋ ኣምላኽ ኣብቲ ቃሉ ዘሎ ተስፋ እግዚኣብሔር ነንሕድሕድና በዚ ተስፋ ክንዘራረብ፣ ክንደዋወል፣ ክንተሓተት ርድኣና። እግዚኣብሔር ነቶም ደኺሞም ዘለዉ ሲ ኣፋጥኖም፣ ነቶም ደኺሞም ዘለዉ ክንሕግዞም፣ ነቶም ብተፈላለየ ካብ ሓዊ መንጥልዎም ኢልካና ኢኻ እሞ ጎይታ እግዚኣብሔር ኣምላኸይ ንኻልኦት ክንድግፍ ርድኣና። ስለ ስምካ ትብል ቃልካ እግዚኣብሔር ኣምላኸይ ስለ ዝሃብካና ኣመስግነካ ኣለኹ። 30፣ 60፣ 100 ስለ ዘፍሪ ድማ ክብሪ ኩሉ ንዓኻ ይኹን። ብስም ጎይታናን መድሓኒናን የሱስ ክርስቶስ ስም።